እዚ ሬድዮ ድምፂ ኣሜሪካ እዩ ብ22 ብ25 ብ31 ሜትር ባንድ ከምኡውን ብናይል ሳት ኣብ ፌስቡክን ዩቲዩብን ምሸት ካብ 4 ክሳብ 4 ፈርቓን ወይ ከዓ ካብ 10 ክሳብ 10 ፈርቓን ይመሓላለፍ። دحن دمسهم كبرى سمعتنا لوم يسوني 26 حمله 2021 ويكا 19 حمله 2013 عام تمرتهم مدباتنا بزدينا جميرنا بيت مخرخ للتجري دحر شمون توارح قدام حمله 17 2013 اب كتما مقاله غبايو اكايدو نمنግስት ኢትዮጵያ ዝድግፉ ሰልፍታት ከ ኣብ ዝተፈላለዩ ክፍልታት ኢትዮጵያ ተኻይዶም ኣለው ሓይልታት ትግራይ ብዛዕባ ይካይዱ ዘለው ዝበሎምን ረኺበየ ዝበሉ ዓወት ኣብ ውግእን ዝምልከት ዝሃቦ መግለጽን ክልላት ኣምሓራን ዓፋርን ዝሃብዎ ወይ ዘቕረብዎ መጽዋዕታን ከም ስፖርታዊ ጸብጻብን ብሰዓብ ቀደም ክህልውና እዩ ንኹሉም ሰላምሲኩም ምድላዋት ንኽትከታተሉ ዝዕድመኩም እኒያ ፍወርቅየ ዜና ክንቀድሚና ካብ ተወልደ ወልደ ገብርኤል ሰላም ከመይቀኒኹም ዕለታዊ ዜና ፕሬዚደንት ክልል ኣምሓራ ብሰንበት ኣብ ዝገበሮ ጻውዒት ኩሉ መንእሰይ ብረት ኣልዒሉ ኣንጻርቲ ብሓይታት ትግራይ ዝካየድ ዘሎ መጥቃዕቲ ክኸትት ጸዊዑ ብኣገላልጻ ፕሬዚደንት እቲ ክልል ኣገኘሁ ተሻገር ሓይልታት ትግራይ ንኻብ 9 ክልላት ዝተዋፅኡ ሰራዊት ፌደራል መንግስቲ እዮም ዘጥቅዑ ዘለዉ እዚ ናይ ክተት ጻውዒት ኩናት ትግራይ 8 ኣዋርሕ ኣብ ዝሕለፈሉ እዋን እዩ ፕሬዚደንት ክልል ኣምሓራ ኣገኘሁ ተሻገር ብቴሌቪዥን ኣብ ዝሃቦ ቃል ንኹላቶም መንእስያት ዕጡቓትን ቅድሚ ሕጂ ዘይዓተቑን እንተስ ካብ መንግስቲ ወይ ካብ ውልቃዊ ብረት ተሰኪሞም ኣንጻር ሕወሓት ኣብ ዝግበር ዘሎ ቃልሲ ክሳተፉ እጽውዕ ክብል ተዛሪቡ ካብ ወገን ሕወሓት ግብረ መልሲ ንምርካብ ንኣፈኛ እቲ ውድብ ጌታቸው ረዳ ምርካብ ኣይተኻእለን ኣብ ወርሒ ሕዳር ናይ ዝሓለፈ ዓመት እዩ ኣብ መንጎ ፌደራል መንግስትን ንፖለቲካ ኢትዮጵያ ክዕብል ጸንሐ ሕወሓትን ኩናት ጀሚሩ ድሕሪ 3 ሰሙን ኩናት ንርእሰ ከተማ መቐለ ድሕሪ ምቁፅጻሩ ፌደራል መንግስቲ ምዕዋቱ ደኣይግለጽ እምበር ኩናት ሲቐጺሉ እዩ ኣብ መወዳእታ ወርሒ ሰነ ድማ ሓይልታት ሕወሓት ንመቐለን ካልኦት ቦታታትን ትግራይ ተቆጻጺሮም ዝሓለፈ ሰሙን ሓይልታት ትግራይ ገስጋሶም ብምቕጻል ብክልል ዓፋር መጥቃዕቲ ፈጺሞም ከም ኣገላልጻቶም ኣዘዝቲ እቲ ብክልል ዓፋር ዝተኻየደ መጥቃዕቲ ነቶም ምስ ወተሃደራት ፌደራላዊ መንግስቲ ኮይኖም ዘጥቅዑ ዘለዉ ሓይልታት ኣምሓራ ዕላማ ዝገበረ እዩ ክልል ዓፋር ንወደብ ጅቡቲ ምስ ኣዲስ ኣበባ ዘራኽብ መንገዲ ባቡር ዝሓልፎ ቁልፊ መስመር እዩ ብቐዳም ኣዛዚ ሓይልታት ኣምሓራ ብሪጋደር ጀነራል ተፈራ ማሞ እቲ ኩናት ናብ ክልል ዓፋር ልሒሙ ከም ዘሎ ተዛሪቡ ነይሩ ብመሰረት ጸብጻባት መራኸብታት ውሽጢ ሃገር ብሪጋደር ጀነራል ተፈራ እቲ ኣሸባሪ ኢሉ ዝጸውዖ ሓይልታት ሕወሓት ናብ ክልል ዓፋር ኣጥቂዑ ንኢትዮጵያውያን በሳብስ ከም ዘሎ ኣመልኪቱ ነይሩ ብመሰረት ቃል እቲ ኣዛዚ ድማ ፍሉይ ሓይሊ ክልል ኣምሓራ ምስ ካልኦት ሓይልታት ተሻሪኹ ይዋጋእ ኣሎ እዚ ኩናት ካብ ዝጅምር ኣሽሓት መይቶም ልዕሊ 2 ሚልዮን ዜጋታት ተመዛቢሎም 5 ሚልዮን ዝግመቱ ድማ ተጸበይቲ ህጹጽ ናይ መግቢ ሓገዝ ኣለዉ ህዝብታት ኣምሓራን ኤርትራን ዘይበጣጠስ ናይ ስነ ልቦና ሓድነት ዝሃነጹ እዮም ክብል ርእሰ ምምሕዳር ክልል ኣምሓራ ገሊጹ ኣቶ ኣገኘሁ ተሻገር ህዝብታት ኣምሓራን ኤርትራን ኣብ ዝጎረባበትሉ ወልቃይትን ጠገዴን ሑመራን ሓቢሮም ዝነብሩ ህዝብታት ብምዃኖም ሓድነቶም ካብ ዝኾነ እዋን ንላዕሊ ንኽሕይል ክንሰርሕ ኢና ኢሉ ኣብ ሴካፋ ትሕቲ 23 ውድድር ኩዕሶ እግሪ ንእትሳተፍ ዘላ ሃገራዊት ጋንታ ኤርትራ ኣብ ዝተዳለወ ናይ ድራር እንግዶት ዝተዛረበ ኣመሓዳሪ ክልል ኣምሓራ ኣገኘሁ ተሻገር ኣብ ኢትዮጵያ ድሕሪ ዝመጸ ለውጢ መራሕቲ ኢትዮጵያን ኤርትራን ንዝምድናታት ክልቴን ሃገራት ብምትዕርራይ ንሓድነትን ሕውርነትን ህዝብታቶም ክሕድሱ ምኽኣሎም ጠቒሱሎም ብባህሊ ብታሪኽን ሃይማኖትን ሓደ ዝኾኑ ህዝብታት ኤርትራን ኢትዮጵያን ብፍላይ ንዝሓለፈ 30 ዓመታት ብጉጉይ ናይ ፖለቲካ ትረኻ ተፈላልዮም ምጽንሖም እውን ኣቶ ተሻገር ገሊጹሎም ኣብቲ እዋን መራሒ ጉጅለ ጋንታ ኤርትራ ኣቶ ዳንኤል ዮሃንስን ተጻወትን ናይ ምስጋና ዘረባ ዘስምዑ ክኾኑ ከለዉ ርእሰ ምምሕዳር ክልል ኣምሓራ ብወገኑ ንፕሬዚደንት ኢሳያስ ኣፈወርቂ ህያብ መልኣኹ ወኪልና ኣስቴር ምስጋናው ካብ ባህር ዳር ሓቢራላ ነቲ ስፖርታዊ ሸነኹ ዝምልከት ዜና ኤርትራን ኢትዮጵያን ካብ ምድበን ድሕሪ ምትራፍን ሴካፋ ኣብ ሰርዖ ናይ ደረጃ ዝሰመዮ ግጥም ሓደ ንሓደ ድሕሪ ምፍልላየን ሃገራዊት ጋንታ ኤርትራ ብፍጹም ቅላዕ 3-2 ምዕዋታ
ምስታ ጋንታ ዝተጓዓዘ ጋዜጠኛ ስፖርት አማኑኤል አልአዛር ሓቢርና ኣሎ። ክብራ ሰማዕቲ ንጽባሕ ሰሉስ ምስ ኣባላት ጋንታ ኤርትራ ቃለ መጠይቕ ክንገብር ምዃንና ብኣግኡ ንሕብር። እዚ ድምፂ ኣሜሪካ እዩ። ናብ ካልኦት ዜናታት ክንሓልፍ። ላዕለዋይ ክኢላ ተመሓላለፍቲ ሕማማት ኣሜሪካ ዶክተር አንቶኒ ፋውቺ ንኣተኣላልያ ለበዳ ቫይረስ ኣብ ዝምልከት ኣሜሪካ ናብ ጌጋ መንገዲ ተመራሓላ ክብል ስኽፍትኡ ኣካፊሉ። ዶክተር ፋውቺ ብሰንበት ምስ መደበር ቴሌቭዥን ሲኤንኤን ኣብ ዝገበሮ ጸንሖት ኣስታት ፍርቂ ካብ ኣሜሪካውያን ገና ዘይተኸተቡ ምህላዎም ኣዝዩ ኣሻቓሊ ኢሉ። ምስ ለብዒ ፈልቂ ደልታ ተተሓሒዙ ዝርአ ዘሎ ሓደስቲ መልከፍትታት ኣዝዩ ኣተሓሳሳቢ ምዃኑ ዝገለጸ ዶክተር ፋውቺ ህዝቢ ክኽተብ ተማሕፂኑሎ። ድሒሩ ዝርአ ዘሎ ምንሰሓብ ክታበት ኣመና ብምዕባዩ ገለ ግዛእታት ናብቲ ሰራረ መምርሒ ተመሊሰን ኣለዋ። ንባህሪ ለበዳታት ዘጽንዑ ተመራምርቲ ብሕጂ ክረኣዩ ዝኽእሉ ለብዒ ሕማማት ምድራቶም ምናልባት እውን ፈጺምካ ምኽልካሎም ከም ዝከኣል የተስፉ ኣለዉ። እዚ ተኽእሎ እዚ ብመሰረት ኣብ ጆንስ ሃፕኪንስ ዩኒቨርሲቲ ዝከታተል ኣሃዱ መጽናዕቲ ብሰንኪ ኮቪድ-19 ቁፅሪ ዝሞቱ ህዝቢ ልዕሊ 4 ሚልዮን ኣብ ዝበፅሓሉ እዋን እዩ። ኣብ ዝሓለፉ 100 ዓመታት ንዓለም ዘጥቅዑ ለበዳታት ከም እኒ ሰዓል፣ ሸረኽ፣ ኤዲስን ካልኦትን ተራእዮም እዮም። ካሮል ፔርሰን ካብ ድምፂ ኣሜሪካ ነዚ ዝምልከት ዘዳለወቶ መደብ ኣሎ። ኣብርሃም ተስፋ ልኡል ተርጊምዎ ንንባብ ናብ ምኒ ኣፍወርቂ። ገለ ሃገራት ካብቲ ዘንጸላልወን ዘሎ ሓድሽ ገጽ ለበዳ ኮቪድ-19 ንምክልኻል ኣብ ምድላውየን ዘለዋ። ብኡ መንጽር ከዓ ብሰንኪ ዝለበዳ ዘጋጥም ሞትን ምእላይ ሕክምናን ይዓብሎም። ኣብ ካልኦት ሃገራት ድማ ሓኻይ ነቲ ተኸታቢ ሲኢኑ ዘሎ ፈሰስ እናማዕደው ህዝቢ ክኽተብ ይልምኑ ኣለዉ። ዶክተር ሚካኤል ቦልዲን ንዝሓለፉ 16 ዋርሕ ኣብ ማእኸል ሕክምና ዋሽንተን ንኮቪድ-19 ዝከታተሉ ኣሃዱ ክመርሑ ዝጸንሑ እዮም። ሕጂ ዝያዳ ኩሉ ንዶክተር ቦልዲን ዘቆጥዖም ብሕልፊ እኳ ኣብ መንጎ 20-30 ዕድመ ዘለዉ መንእሰያት ንኸይክተቡ ዘርእይዎ ዘለዉ ምዕጢጣ እዩ። ክታበት ብሰንኪ ኮቪድ-19 ክመጽእ ዝኽእል ሞትን ከቢድ ሕማምን ከም ዘወግድ ተረጋጊጹ እዩ። ኣማንዳ ማክሊላንድ መደብን ህይወት ኣድሕን ኣብ ዝተባህለ ንምግታእ ለበዳ ኣብ ዝነጥፍ ትካል እያ ትሰርሕ። እቲ ኣሃዱኣ 717 ዝተሰየመ ኣወዳድባ ቁፅፅር እዩ ዝዓዪ። ኣማንዳ ማክሊላንድ ንድምፂ ኣሜሪካ ኣብ ዝሃበቶ ሓበሬታ ንለበዳታት ፍጹም ምቁፅጻሮም ከም ዝከኣል ትሕብር። ኣብ ጎረቤት ሃገር ዲሞክራቲክ ሪፐብሊክ ኮንጎ ድሕሪ ዝተረኣየ ለበዳ ኢቦላ ኡጋንዳ ዘረኣየቶ ናይ ምክልኻል መስርሕ ድማ ከም ጽቡቕ መርኣያ ምግታእ ለበዳ ትጠቅስ። Uganda responded to the risk and mobilized their communities, mobilized their health systems to strengthen. ኡጋንዳ ብፍጡን ግብረ መልሲ ንማሕበረ ኮማት ኣሃዱታት ጥዕናን ካልኦት ቀረባትን ኣዳልያ ነቲ ክመጽእ ዝኽእል ዝነበረ ለበዳ ኢቦላ ኣብ ሃገራ ከምዘይኣቱ ገይራ። እዚ ውሁድ ጻዕሪ ናይ በበይኖም ጨናፍር ከምኒ ምልላይ ምልክታት ሕማም፣ ህጹጽ ረድኤትን ኣዕጋቢ ሕክምናዊ ክንክንን ንሕሙማን ብምግባር ተዓዊቱ ትብል። ኣብ ዝሓለፈ ወርሒ ሚያዝያ ማክሊላንድ እተዓየሉ ትካል መደብ ንህይወት ኣድሕን ውፅኢት መጽናዕቱ ንህዝቢ ዘርጊሕዮ ነይሩ እዩ። ኣብቲ ዘይተላብዑ ለበዳታት ዝብል ኣርእስቲ ዝሃቦ መጽናዕታዊ ጽሑፍ ድማ ሃገራት ለብዕታት ከይተዘርግሐ ዝቆጻጸራሉ ሓያለ ኣብነታት ዘርዚሩሎም። ብኣገላልጻ ማክሊላንድ ምስጢር ብሉጽ መሪሕነት ኣብቲ ሕብረተሰብ ብዝህልዎ እምነት እዩ ዝረአ። ሓደጋ ምስ መፀ ናብቲ ሕብረተሰብ ቀሪብካ መምርሒ ምሃብ ቅቡል ኣይኮነን ከዓ ትብል ማክሊላንድ። ዕውት ናይ መሪሕነት ስራሕ ዝሰርሑ እቶም ምስቲ ሕብረተሰብ ኣቐዲሞም መስመር ዝጸንሖምን ኣብ ባይታ ዘለውን እዮም። ከም ኣገላልጻ ማክሊላንድ ከምኡ ዝኣመሰለ ምትእስሳር ምዝጸንሕ ጥራሕ ከዓ እዩ እቲ ሕብረተሰብ እምነት ዘሕድርን ንለበዋ መራሕቱ ዝሰምዕን። ወሲኻ ማክሊላንድ ጽቡቕ ሰረት ዘለዎን በርገሳውያን ማሕበራትን እሙናት መራኸቢ ብዙሓንን ነቲ ዝድለ እምነት ኣብ ምፍጣር ወሳኒ ተራ ኣለዎም። ካብቲ ክመጽእ ዝኽእል ኣደናጋሪ ወረታትን ሰንኮፍ ኣተሓሳስባታት ከይሰርጽ ኣብ ምውጋድ ዝለዓለ ተራ ከም ዘለዎም ከዓ ትገልጽ። ነመስገን ኣብርሃምን መምንያን ከምኡውን ነመስግን ክብራ ሰማዕቲ ዜና በዚ ፍጸም። ነመስግነካ ተወልደ። ንሕና እውን እዚ ሬድዮ ድምፂ ኣሜሪካ እዩ። ናብ ድሕሪ ዜና ዘለዉ ምድላዋትና ክንሓልፍ ኢና። ቤት ምክሪ ክልል ትግራይ ድሕሪ 8 ዋርሕ ቀዳም ሓምላይ 17 2013 ዓ.ም ኢትዮጵያ ኣብ ከተማ መቐለ ጉባኤ እዩ ኣካይዱ። ኣብቲ ጉባኤ መራሒ ክልል ትግራይ ዶክተር ደብረጽዮን ገብረ ሚካኤል ጸብጻብ ዝሓለፉ 8 ዋርሕን ትልሚ እዋን ክራማትን ኣቕሪቦም ኣብ ልዕሊ ህዝቢ ትግራይ ክፍጸሚ ተባሂሉ ዘይግመት ግፍዒ ዋላ እኳ እንተወረደ እቲ ህዝቢ ነዚ ተጻዊሩ ብምቅላስ ዓብዪ ዓወት እናሓፈሰ ይርከብ ኢሎም ኣለዉ ዶክተር
ደብረጽዮን ፌደራል መንግስቲ ኢትዮጵያ ነዝኽልላው መንግስቲ አፍልጦ ከም ዘይህቦን በፓርላማው አቢሉ ኣብ ክንዱ ግዚያዊ ምምሕዳር ምምስራቱን ዝዝከርዩ ሙልጌታ ጽባህ ብዛዕባ ተጸብ አኼባ ጸብጻብ ሊኽልናሎ ኣብ ክልል ትግራይ ብዝተጀመረ ኩናት ስዒቦም ቤት ምክርቲ ክልል በብ3 ወርሕ ከካይዶ ይግባእ ዝነበረ ጉባኤ ከካየደ ምትራፉ ኣፈ ጉባኤ ቤት ምክሪ ኣይተ ሩፋኤል ሽፋረ ተዛሪቦም ቀዳም 17 ሐምለ 2013 ዓ.ም ኣብ ከተማ መቐለ እቲ ቤት ምክሪ ሻርሻይ ዘመን ቀዳማይ ህጹጽ ጉባኤው ኣካይዶሎም ኣይተ ሩፋኤል ሽፋረ ኣብ መኽፈቲ ስነ ስርዓት ጉባኤ ህዝቢ ትግራይ ብዘካየዶ መሪር ቃልሲ ሕጋዊ መንግስቱ ናብ ቦታኡ ብምብላሱ እዚ ጉባኤ ተጸዊዑ ኢሎም እዚ ጉባኤና ፍሉይ ዝገብሮ መንግስትን ህዝብን ትግራይ ንሸሞንተ ኣዋርሕ ዝኣክል ንፋሽስታውያንን ወረርትን ተሳሕፋሕትን ሓይልታት ዝገበሮም ንምእማኑ ዘጸግም መስተንክራው ቃልሲ ብምክያድ ንህዝቢ ዓለም ዘስደመመ ዓወት ብምጭባጥ ነቶም ጸላእትና ናይ ሕፍረትን ውርደትን ካባ ዝኸደነ እዋን ብምብጻሕና ሕዚ እውን ዝተረፈና ሙሉእ ዓወት ንምርካብ ህዝብናን መንግስትናን ብዝለዓለ ብርኪ ዝረባረበሉ እዋን ዝካየድ ጉባኤ ስለ ዝኾነ ንቐጻሊ ናብ ስሩዕ ስራሕትና ተጠናኺርና ንምእታው መበሰሪ ከም ዝኸውን ይእመን መራሒት ክልል ዶክተር ደብረጽዮን ገብረ ሚካኤል ግዜ እዋን ኩናት 8 ወርሕ ብናቶ መገላልጻ ድማ ኣብ ላዕሊ ህዝቢ ትግራይ ምንጻት ዓሌት ብኣንጻር ድማ ህዝቢ ናይ መኸተ እዋኑ ኢሎም ኣብ ዝጸውዕዎ ጠሚቱ ጸብጻብ ኣቕሪቦም እዮም ኣብ ላዕሊ ህዝቢ ትግራይ ግልጽ ወረራ ተፈጺሙ ተቐቲሉ ካብ መረበቱ ተመዛቢሉ ንብረቱ ተዘሪፉ ኣብ ላዕሊ ደቂ ኣንስትዮ ድማ መነወሪ ጾታዊ ጥቃዓት ተፈጺሙ ኮይኑ ግና ነዚ ተጻዊሩ ብሓድነት መኪቱ ይዕወት ኣሎ ኢሎም ዶክተር ደብረጽዮን ብሓይልታት ወረርቲ ዘይእመን ዘይናይ ሰብ ኣርመንያውን ባርባራዊ ግፍዕታትን በጽሕዎ ድንብርጽ እንታይ በለ ኣብ ውሽጥን ወፃእን ዘሎ ኩሉ ወዲ ትግራይ ዓድነቱ ከም ዓራስ ጢሙን ማርቃ ህሮዩን ደማት ተጓል ትግራይ ፈሲሱ ብኸምቶ ይሰርፍን የባዕል ካዴታት ኣሓትናን ኣሕዋትናን ብደምናን ኣቅምትናንስ ይድበስ ዘርኢ ህዝቢ ትግራይ ፈጽሞ ይጸንስን መሰል ዓርሰ ውሳንናን ብሄራዊ ክብርናን ብማንም ኣይምንጠልን ኢሉ ምስ ጸላእቱ ገጺሙ እናተዓወተ እዩ حزون صلاة حزب تجري دعماي نتحزب سجات بزيخونلو بركي نمتفا قالسنا كنقد صلينا يلهم قبل على حزب تجري زبط حجودات زتنا عودا دباب متياش كسر رح يزبل دكتور دبرتيون نتجودات زبط حدما تحتت المقبر نك على سيناب مبال تزاريبهم صراحة حرشات أميتو أبز قربوت المدمم زخوانة جرات تجري بزر إكي تشفنك حلف سلزيبلو تحابيرنا كنسرح يقبايلهم تمرتي نمج مردما مصنعتي كايد كمز قبايم حبيرهم أبز قداي كاب منجس فيدرال ريتو نمركاب بمخنات مقرات سلكن إنترنتن أي كالكون هونجنا منجس فيدرال كينات تجري استجمرة حالتات تجري قبل على الزسامين متقعتي بمفتعمم استجمرة مخانون بتوسخ دمام حالتات مكل خالي تشيبيا كاب كل تجري زوت له مخنات حرستوت نكحرسو بتوسخون سبعة حجز نكبات إحنا مقبار مخانو ناقلت وتعني حميم ندمت أمريكا ملقيتات بها مغلم نامسغنا كامولجيتا فدرال منغس إثيوبيا نخللاو منغس تግራይ አፍልጦ ከም ዘይህቦን ፍሩስ ምዃኑ መግላጹ ይዝከር ኣብዚ እዋን ዘሎ ሁነታት በወግዕ ካንተ ዘይተገልጸ በፓርላማ ቢሎ ግዚያዊ ምምሕዳር ምስያመውን ዝዝከር እዩ ما أرمتلنا قدميلو تولد إرتراو سبورتنيا غازيتنيا شو مختقصو خلو أمانيئل الونيرو أمانيئل زيكونس إرمياس جبرل المخانو كنحبركم الفتو زي راديو دمت أمريكا يزغلصل صابنا خا أبستفلالي ختماتات إثيوبيا نسراوت مكل خال يدغفو سلاماو سلفتات تخايدوم أديس چوكل نزلا خصاب جبر مدهن كقربيو كلن طابياتات كتما دريداوا تساتفالو سلفي تمال سنبت تخايدلو حوحات نسمن ازي اطقعو حصاناتو تحت عدم قلعت نوق اصلفو الهم زنقفون نجغنت سراويت مكل خال زنادون كنتيبا تا كتما احمد محمد بو نايت سلف علامه زتراي كيكونس كالاي زور مملا قدب هداسين شارشاي هاغراوي مرچا بسلام مززامون مخنيات بمغبار يلاهم ناي دريداوا دقنستي فيدريشن ادومبر ويزرو بيفتو اباز عبد سلفين اديتات تግራይ كبلا ابزسمعو مدره تمالي بشجر كتنبرا زغبركن اشباري جونتا الى نصوعو كقاومو نحنا ناي دريداوا ناي دقنستي فيدريشن ابالات صاوعتنا نقرب يلان ناي دريداوا ممحدار حصانات بارلمان افا غباي صارتا تاكله حصانات نوتدرنا متقام بمخنان زملكتم اكلات نحصانات تخكلني حبريتا بمحلاف بحلافነት መንፈስ ግህቡ ሐቲታ በሰሜኑ የሀገራችን ክፍል በትግራይ ክልል የተፈጠረው ጉዳይ እና ያስከተላቸው ያሉ ችግሮች
ኣብ ሰሜናዊ ክፋል ሃገርና ኣብ ክልል ትግራይ ዝተፈጥረ ጉዳይን የስዕቦም ዘለዉ ሽግራትን ኣብ ልዕሊ ዝሰነቕናዮ ብሩህ ተስፋ ሓደጋ እናንጸላለዎ ስለ ዝኾነን ኣብ ናይ ሓሳብ ምክፍፋል እናእተወና ይርከብ። ስለ ዝኾነ እውን እዚኦምን ተመሳሰልቲ ሃገራዊ ጸገማትን ዓቕምና ዝፈቐዶ ግንዛቤ ንኽረክብ ወለዲ ዓበይትን ዝምልከቶም መንግስታዊ ኣካላትን ብፍላይ ድማ ትካላት መራኸቢ ብዙሃን ታሪኹም ብዝግባእ ክትጻወቱ ሓደራ ክንብል ንፈቱ እያ ኢላ ክልላዊ መንግስቲ ትግራይ ኣብ ዝሓለፈ ሰሙን ኣብ ዘውፅኦ መግለጺ ትሕቲ ዕድመ ቆልዑት ኣብ ስልጠና ይኹን ኣብ ውግእ ከም ዘየሰለፈ ብምሕባር ጋዜጠኛታት ይኹን ካልኦት ዓለም ለኸ ኣካላት ናብ መሰልጠንን ወታደራዊ ዓውድን መጺኦም ክርእዩ ንዕድም ኢሉ ኣሎ። ንናይ ድሬዳዋ ተናሓናሕቲ ውድባት ብምውካል መደረ ዘስምዑ ናይ ኢዜማ ናይ ድሬዳዋ ሓላፊ ኣቶ ዮናስ ጥግነ ንናይቲ ሃገር ሰላም ንምዕቃብን ንምሕላውን ኣሸበርቲ ኢሎም ንዝፀውዕዎም ንምምካትን ካብኦም ዝድለ ኩሉ ከም ዘበርክቱ ኣብቲ መድረኽ መደረ ስሚዖም። ኣብቲ ሰልፊ ዝተረኣዩ ጭርሖታት ንሰራዊት ምክልኻል ዝድግፉን ንሕወሓት ዝኹንን ጥራሕ ከይኮኑስ ንቁጠባዊ ዝሕታለ ከተማ ድሬዳዋ ሕወሓት ተሓታቲ ዝገብሩ እዮም ይብል ጸብጻብ ወኪልና ኣዲስ ቸኮል። ኣብቲ ሰልፊ ዝተሳተፉ በዓል ሙያ ሕጊ ኣቶ ይትባረክ ኣስፋው ከምዚ ኢሎም በዋናነት ያው ለኛ ለድሬዳዋዎች ሀገር መከላከያን መደገፍ ንዓና እንደቂ ድሬዳዋ ንሃገር ምክልኻል ምድጋፍ ብዙሕ ትርጉም ኣለዎ። ነዚ ንብለሉ ምክንያትና ኣብ 27 ዓመት ንከተማ ተረኪቦም ንገጠር ረኪቦምና ዝኸዱ እዮም እዞም ሰባት እዚኦም ብቐንድነት እዛ ከተማ ትፍለጠሉ ዝነበረት ምስ ምስፍሕፋሕ ኢንዱስትሪ ብዝተኣሳሰረ እዩ ነይሩ። ቀዳማይ ምድር ባቡር፣ ካልኣይ ፋብሪካ ዓለባ እዩ። ነዚኦም ኩሎም ኣዕንዮም ኣብ 27 ዓመታት ናይ ባቡር ሃዲድ ከይተረፈ ሸይጦም ዋላ ሓደ ነገር ከየትረፉ ዝኸዱ ስለ ዝኾኑ ነዚኦም ንዘጥፍዕ ሓይሊ ምድጋፍ ኣድላይ ስለ ዝኾነ እዩ ኢሉ። ተመሳሰልቲ ሰልፍታት ቅድም ክብል ኣብ አዲስ አበባን ሃዋሳን ዝተኻየደ ክኸውን ከሎ ኣብ ኣዳማ፣ ጎንደርን ካልኦትን ከተማታት ዝሓለፈ ቀዳመ ሰንበት ተኻይዱ ኣሎ። ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ። ናመስግነካ ገብረ ዝቕፅል ጸብጻብና ከዓ ሓይልታት ትግራይ ወፍሪ ዴታት ትግራይ ኢሉ ዝሰየሙ ወፍሪ መጥቃዕቲ ኣብ 3 ግንባራት ተዓዊቱ ኢሎም ዋና ኣዛዚ ሰራዊት ሌተና ጀነራል ታደሰ ወረደ። እቶም ኣዛዚ ኣብ ዝሃብዎ መግለጺ ሰራዊቶም ምስ ሓይልታት ምክልኻል ኢትዮጵያ ኣባላት ፍሉይ ሓይልን ሚሊሽያን ዝተፈላለዩ ክልላት ኣብ ቆቦ ዓፋር ብተወሳኺውን ዓደርቃይ ግንባራት ተዓዊቱ ኣሎ ኢሎም ኣለዉ። ኣብዚ ሕጂ እዋን ንሰራዊት ትግራይ ጠጠው ዘብሎ ጭቡጥ ሓይሊ የለን ኢሎም ኣለዉ እቶም ጀነራል። ሙልጌታ ጽባሃ መግለጺኦም ተኸታቲልዎ ኣሎ። ወፍሪ ኣዴታት ትግራይ ተባሂሉ ዝተሰየመ ካብ 14 ክሳብ 16 ሓምለ 2013 ዓ.ም ኣብ ዝተኻየዱ ውግኣት ሓይልታት ትግራይ ተዓዊቶም ክብሉ ኣዛዚ እቲ ሰራዊት ሌተናንት ጀነራል ታደሰ ወረደ ተዛሪቦም። እቶም ጀነራል ኣብ ዝሃቦ መግለጺ ሰራዊት ምክልኻል ኢትዮጵያ እዝታት ሰሜን፣ ደቡብ፣ ምዕራብን ተወሳኺ እውን እዚ ሰሜን ምዕራብ ተሳቲፎም ኢሎም ሪፐብሊካን ጋርድ ፍሉይ ሓይልን ሚሊሻን ክልላት ኣምሓራ፣ ኦሮሚያን ዓፋርን ዝተሳተፍሉ ዓብዪ ሓይሊ እዩ ሰራዊትና ገጢሙ ክብሉ ገሊጾም። ዳርጋ መላእ ናይዚ ሃገር እዚ ሓይሊ ኣብ 3 ግንባራት 3 ዓበይቲ ኦፐሬሽናት እዮም ተኻይዶም። ኣብዚ ወፍሪ ኣዴታት ትግራይ ዝበሃል ኣብ 3 ግንባራት ኣብ ተመሳሳሊ ግዜ 3 ዓበይቲ ኦፐሬሽናት እዮም ተኻይዶም። ኣብ ነፍሲ ወከፍ ግንባር ዝነበረ ናይ ፀላእ ዓቕሚ እውን ቀሊል ኣይነበረን፣ ገጅፍ እዩ ነይሩ። ስለዚ እቲ ናይዚ ሰራዊት ትግራይ ዓቕሚ ናይ ምግባር ተኽእሎ ኣብ ምንታይ በፂሑ ዘሎ ኣብ ሓደ እዋን ሓደ ዕብይ ዝበለ ኦፐሬሽን ጥራሕ ዘይኮነስ ካብዛ ዝሓለፋ ሓንቲ ወርሒ ውሽጢ እውን ኣብ 3 ግንባር ኣብ ተመሳሳሊ ግዜ ዓበይቲ ኦፐሬሽናት ንምካድ ደፊርና ንውስነሉ ዓይነት ኩነታት እዩ ተፈጢሩ። ውፅኢቱ እውን ብጣዕሚ ፅቡቅ ዝኾነሉ ኣብ ግንባር ቆቦ 14 ሓምለ እቲ ውግእ ከም ዝተጀመረ ብምሕባር ኣብ ግንባራት ዓፋርን ዓደርቃይን ድማ 15 ሓምለ ከም ዝተጀመረ ዝገለጹቶም ጀነራል ክሳብ 16 ሓምለ እቲ ውግእ ቀጺሉ ሰራዊቶም ከም ዝተዓወተ ገሊጾም። ኣብዞም ውግኣት 15 ታንክታት 32 መዳፍዕ ብተወሳኺ እውን BM ዙ 23 ዝተብሃሉ መሳርሕታት ከም ዝማረኹ ሌተናንት ጀነራል ታደሰ ወረደ ተዛሪቦም። ብተወሳኺ እውን ተሽከርከርትን ካልኦት ማእኸሎትን ኣናእሽተይን መሳርሒ ሓይልታት ትግራይ ከም ዝሓዙ ተዛሪቦም። ኩሉ ዝተዓጠቕናዮ ማሪኽና ኢና፣ ካብ ወፃኢ ዘእተናዮ ወይ ኣቐሚጥናዮ ፀንሕና መሳርሒ ኩናት የብልናን ዝበሉ እቶም ጀነራል በዚ ድማ ዓቕሚ ሰራዊትና ንዓበየ ይርከብ ክብሉ ተዛሪቦም። ወፍሪ ኣዴታት ትግራይ ውፅኢታዊ ነይሩ ዝበሉቶም ኣዛዚ ኣብዚ ሕዚ እዋን ሰራዊት ትግራይ ጠጠው ከብል ዝኽእል ብጭቡጥ ሓይሊ የለን ክብሉ ተዛሪቦም። እንታይ ሓይሊ ደው ከብል ይኽእል ዳረጅልካ ተሓሰብካ ኣፀጋሚ እዩ። ግዜ ረኺቡ ጥራሕ
دغنا كم حدش ناي السلطان متعراين جمجام حيل السلطان اللي زيرخلو كعرت زيخلو ابزاج بت زلنا الان ازيز بحال امامنا زبوت هذا دو كبلهم يحلفوا من لهم زنكر الحيل يلن تفخرا ناي ميديا فقراتات ولا يوت بفلاي دماتنا بحرا ميديا فقراتات كلاتنا نصبعنا ግን ኣብ መሬት ዘሎ ነገር እዩ ዝውስን ኣብ መሬት ጭቡጥ ዝኾነ ክምክሕሉ ዝኽእል ዓቕሚ የለን ኣብ ዝዋን እዚ ተሰይሩ እዩ ብኣንጻሩ ድማ ናትና ተኽእሎ ድማ ናብ ዝለዓለ ደረጃ ዝወፅእ ኣሎ ፍሉይ ሓይሊ ዝተፈላለዩ ክልላት ናብ ግንባር ዝገብርዎ ምንቅስቓስ ጠጠው ከብል ይግባእ ተዘይኾነ ምድምሳሶም ይተርፍን ክብሉ እዮም እቶም ጀነራል ዝሓበሩ ንድምፂ ኣሜሪካ ሙልጌታ ጽብሃ መቐለም نمسكنك ملقيتا أبزينا نقدم لكم كم سمعهم ورئيس محدار كل الأمحرة أتو أغنيو تشاجر تمالي أبزهاب ومجلسي أشبار خبلوز أو وحوحات بستفل عليه جنبارات زلون زيلن حيلو تتقيمو فتن متقعتي يجبر على بمبال أبتخل زلو زخوانا ناي منقستو خوانا ناي والكبرت زحازة بقع زخوانا من إساي يختهد كبلو بمرخة بزينا اتخل المتقوعتا أغريبهم يوم كدمزنا كل الأمحرة متقوعتا خاء بريزيدنت خل العفر أو الألباب وغنم بقدمت مالي بأول سنتي كبابيتات تتغرى بلوم زعتو دباي تواقعت خبلو زتصوعوهم حيلتات قبل على الحزب متقعت فتسيمهم يوم سلازم الحزب يواقع أيام كبلو تصوعهم يوم زي راديو دمت أمريكا إناب سومنا وسبورتا وطبطاب نابت رسلطان كما يكنهم سبورتاوي زيناتات هزنالكم قريبنا لنا نلومي ودرات أولمبيك طوكيو ارترا أسرع زبلكتو زيناتات يوم نسالست سومنات زغطسل عربي زتغفت ودرات أولمبيك لمون كاتسيل الله بزحقوا زمكانت زيكونا أتانا غاريت هاجر جابان نصدق ميدالياتات بوركي تمرح الله دهر حيدة معالتات نكالوت هاجرات من الباش نو يونايتد سفرة كتركب تخيليا بزخونة جابان بشمونتا ميدالاتات ورقي قداماي يونايتد ستيتس بشوعتا ورقتي كالاي تشاينا بحمشتا ميدالاتات ورقي سالساي كوينن يكتاتلالوها ببزح ميدالاتات قنا تشاينا تقدم أمريكا كالاي جابان سالساي كاب أفريكا أبصدق ميداليا زتخاتتا حدا ورقن حدا برورن بحافشو كلتا ميداليا زرخبت تونسيا كلتا ميدالياتات نحاسي زرخبت كبسي ايفوري كوست حدا نحاس ميداليا بمركب تتقستين إذ سر الرعزقنا ببمعالتو يوزقاير زاقيد استزازو معينتات وددرات تيكواندو توخسي جيمناستيكس ورورق استي حمسا ناي ميدان صدقان تينسن زامسولون اب افريكا زي زوترو وددرات يوم اب قطمات كورسو اغري بدك انستيو غانتا نيزرلاند نغانتا تونسيا 13 قصيعتا نغانتا تنزانيا سلستين شوتوتات زمزقبت لباسيت قطر 11 ماليا 21 عام زعدميا باربارا باندا تبهال غانتا تنزانيا كساب كامبيا شدشتن حادث من رحنيرا قدم سلسته معلطات زامبيا مس تشاينا 4-4 تفلاليا شعون هاتريك ويكا سلسته شوتوتات زسرحت باربارا باندايا بزحزاتو زل اقبابن تقصيلا باربرا شدشته شوتوتات مزقبالا بزح شوتو زمزقبت كوخب سبورتاوي تابهيلا ميداليا ورقي كم تشلم زطرات رايكونن ابزربانا اب تاريخ قطمات اولمبيك كم زناي باربارا باندا زبله تاريخ زمزقبت كوالستيتي تصواتي قعس اجري مدرخ اولمبيك اي ترايتن حدا قرام زينا خاب طوكيو كنسخلكم ابزي وعلى مدرخ نوغاندا وكيل خودادريه ايلو بالحاتون منقدرون بزي تفلت اقباب اب طوكيو زاتو 10 عام زعدمي اوغانداوي يوليوس ساكي توليكو كاب جل اولمبيك اوغاندا دحر مسوارو ببوليس تهدينو اب تحت قصصر وعيلو ساكي توليكو اب 56 كيلوغرام رزنه تودادراي كوينو نهاجر وكيلو اب كينيا موروكون استراليان كدبلومي اب استدالو ودرات تساتيفو نيرو لام زبن كنا ناب اولمبيك طوكيو زبقعو وصيت سلازي مزغبه اب جل اولمبيك اوغاندا اي تحوف النيرو وابقال مرمرا جبن اوغاندا تشارلز توين ودرات اولمبيك كم زي ساتف الناتفلت خنسو
ምስ ጉጅለ ኦሎምፒክ ኡጋንዳ ናብ ቶኪዮ ብኸመይ ኣገባብ ተበጊሱ ዝብል ሕቶ ክጻረእ ዘሎ ኣገዳሲ ሕቶ እዩ ክብል ርእይቱ ሂበሎ በዓልቲ ቤት ሰኪቶሊኮ ግና ገንዘባውን ጥዕናውን ኩነታት በዓል ቤታ ጽቡቕ ከም ዘይነበረ ኣብ መሬት ምድቃስ ዓበድበድ የብሎ ከም ዝጀመረን ብምጥቃስ ሰበስልጣን ኡጋንዳ ንኸይኣስርዎ ተማሕፂና ኣላ ንሓሙሽተ ወርሒ ጽንሲ ከም ዘለዋ ትዛረብ ደዚረ ነምፒዎ ሰኪቶሊኮ ርእሰ ቅትለት ክፍጽም ዝወሰነሉ ግዜ እውን ነይሩ እዩ ትብል ተንተንቲ ስፖርት ግና ሰኪቶሊኮ ዝገበሩ ነገር ናይ መጀመርያ ወይ ናይ መወዳእታ ከም ዘይኾን እዮም ዝዛረቡ ብቴሌቪዥን 16.7 ሚልዮን ህዝቢ ኣብ ኣሜሪካ ንናይሎም ዘበን ስነ ስርዓት መኽፈቲ ውድድራት ኦሎምፒክ ቶኪዮ ተኸታቲልዎ እዚ በዝሒ ዝግና ኣብ ውሽጢ ዝሓለፉ 33 ዓመታት እቲ ዝወሓደ ተዓዛባይ ኮይኑ እዩ ተመዝጊቡ ብሰንኪ ድረታታት ኮቪድ-19 ዓርቢ ዝተሳለጠ ስነ ስርዓት መኽፈቲ ኦሎምፒክ ቶኪዮ ናብ ስቴድየም ኣትዮም ንኽዕዘቡ ዝተፈቐደሎም ሰባት ኣስታት 1,000 እዮም ነይሮም ጽኑዕ ምፍንታት እውን ተተግቢሩ እዩ ንምንጽጻር ሱፐርቦል ኣብ ኣሜሪካ ዝካየድ ግጥም ንጽዋዕ መናዓተረ እዩ ዝተዓዘብዎ ሰባት ኣብ ኣሜሪካ በዝሖም 92 ሚልዮን ነይሩ ኣብ መወዳእታ ካብ ግጥማት ሴካፋ ደንጉ ዝመጸና ዜና ክንሕብረኩም ኣብ ከተማ ባህር ዳር ኢትዮጵያ ይካየድ ዘሎ ግጥማት ማእከላይ ምብራቕን ኣፍሪካ ወይ ከዓ ሴካፋ ትሕቲ 23 ዓመት ዝዕድሚኦም ኤርትራን ኢትዮጵያን ካብ ምድበን ድሕሪ ምትራፈን ሴካፋ ኣብ ዝሰርዖ ናይ ደረጃ ዝሰመዮ ግጥም ሓደን ሓደ ተፈላለየን እንተኾነ ክሰዓዓራ ግድን ስለ ዝነበረ ናብ ፍጹም ቅላዕ መቕጻዕቲ ከም ዝሰገራን ሃገራዊት ጋንታ ኤርትራ ትሕቲ 23 ብፍጹም ቅላዕ መቕጻዕቲ 3-2 ከም ዝተዓወተት ምስታ ጋንታ ዝተጓዓዘ ጋዜጠኛ ስፖርት ኣማኒኤል ኣልኣዛር ሓቢሩ ኣሎ ስፖርታዊ ዜና ተፈጺሙ እቲ ምስታ ስፖርታዊት ጋንታ ኤርትራ ዝተጓዓዘ ጋዜጠኛ ኤርሚያስ ገብረልኡል ዝበሃል ምዃኑ ደጊምና ክንሕብረኩም ደሊ እዚ ሬድዮ ድምፂ ኣሜሪካ እዩ ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሰ አንቀጽ ክንበብ እዩ ኣብዚ ዝውዳእ ዘሎ ወርሒ ቁጠባዊ ክልከላታትን መጽቀትን ዝመረሮም ብኣሽሓት ዝቑጸሩ ኩባውያን ናጽነት ሓድነት መሬት ዓደቦን ህይወትን ዝብሉ ጭርሖታት ሒዞም ፕሬዚዳንት ኩባ ሚጌል ዲያዝ ካነል ካብ ስልጣኖም ክወርዱ ጸዊዖም እዮም እቲ ሓምላ 11 ዝጀመረ ሰላማዊ ሰልፊ ካብ ሃቫና ስጋብ ሳንቲያጎ ብምልእታ ደሴታት ኩባ ዘባጽሑ ኮይኖም ኣብ ዝሓለፉ 10 ዓመታት ኣብ ልዕሊ መንግስቲ ዝተገብረ እቲ ዝዓበየ ሰልፊ እዩ ፕሬዚዳንት ባይደን ነቲ ኩባውያን ካብ ኣምባገነናዊ ስርዓት ንምንጋፍ ዘልዓልዎ ሕቶ ዘለዎም ድጋፍ ዝገለጹ ኮይኖም ከምኡውን ምምሕዳር ሃቫና ድምፂ ተቃውሞ ህዝቢ ኩባ ንምዕፋን ወይ እውን ሓደጋ ንምብጻሕ ካብ ዝገብሩ ፈተነታት ክቁጠቡ ጸዊዖም እዮም ይኹን እምበር ሰልፈኛታት ኩባ ግን ተቐጥቂጦምን መንብዕ ጋዝ ተነጺግዎምን እዩ ከም ሓበሬታ ነጻ ሚድያ ስጋብ ሓምላ 13 ኣብ ዝነበረ እዋን ከባቢ 5,000 ሰልፈኛታት ኣብ ትሕቲ ቀይዲ ውዒሎም ወይ እውን ምርመራ ይግበረሎም ኣሎ ካብኣቶም ጋዜጠኛታትን አክቲቪስታትን ይርከብዎም ምቁራጻት ኢንተርኔት ምንባር እውን ሓቢሮም ፕሬዚዳንት ኩባ ዲያዝ ካነል ኣብ ክንዲ ሕቶታት ሰብኣዊ መሰላት ህዝቢ ኩባ ምስማዕን ፖሊስታት ምምሕዳሮም ምምርማርን ንቁጠባዊ ውድቀታቶም ማሕበራዊ ዘይምርግጋእትን ዩናይትድ ስቴትስ ተሓታቲ ክገብሩ ይስምዑ ሚኒስትር ጉዳያት ወጻኢ ዩናይትድ ስቴትስ አንቶኒ ብሊንከን ሓላፍነት ንዘይምውሳድ ክብሉ ዲያዝ ካነል ዝገብርዎ ዘለዉ ፈተነ እዩ ኢሎም ነቲ ጠቐነ ብጽኑዕ ነጺጎሞ ንምምሕዳር ኩባ ኣዝዩ ዘጣዕስ ጌጋ እዩ ክኸውን ኣብተን ልዕሊ ደርዘን ዝኾና ከተማታትን ሓውሲ ከተማታትን እታ ደሴት ዝፍጸም ዘሎ ተግባራት ዩናይትድ ስቴትስ ዝፈጠረቶ እዩ ወይ እውን ውጽኢት ዩናይትድ ስቴትስ ኢልካ ናብ ካልእ ወገን ከተጣበቕ መፍታን ኢሎም ብሊንከን እዚ ማለት ንድምፂ ኩባውያን ኣይሰምዑን ዘለዉ ኣይክሰምዑን እውን እዮም ህዝቢ ኣዝዩ በቲ ንነዊሕ እዋን ዝጸንሐ ጭቆና ግጉያት ተኣላለያ ቁጠባ ኩባ ኣዝዩ ከም ዝተማረረን ሕጽረት መግብን ለበዳ ኮቪድ-19 ዘርኣይዎ ዘይተመጣጠነ ግብረ መልስን ተማሪሮም እዮም ኢሎም ወሲኾም ምምሕዳር ባይደን ሃሪስ ኣብ ጎኒ ኩባውያንን ኣብ መላእ ዓለም ዝርከቡ ሰብኣዊ መሰላቶም ክኽበሩ ዝሓቱን መንግስታቶም ክሰምዕዎምን ከገልግልዎምን እምበር ክዕፍንዎም ምስ ዘይመርጹ ህዝብታት ኩሎም ጠጠው ይብል ክብሉ ገሊጾም ሰላማውያን ሰልፈኛታት ገበነኛታት ኣይኮኑን ኣብቲ ከባብን ኣብ መላእ ዓለም ምስ ዝርከቡ መሻርክትና ብምጽምባር ምምሕዳር ኩባ ንነዊሕ እዋን ክንጸግ ዝጸንሐን መጻ ዕድሉ ባዕሉ ዝውስነሉን መሰሉ
ከኽብረሉ ነተሓሳስብ ኢሎም እዚ ተከታተልዎ ዘለኹም ሬድዮ ድምፂ ኣሜሪካ እዩ በዝምባር ናይ ሎሚ ሓፈሻዊ ምድላዋትና ክንፍጽም ኢና ጽባሕ ሶሉስ ክሳብ ንረኽበኩም ካብዚ ካብ ዋሽንግተን ዲሲ ከባቢያን ምንያ ኣፍወርቂ ምስ ኩሎም መሳርሕተይ ሰላም ለይቲ ብሓንቲ ደሩ